ሰላም ክቡራት ተኸታተልቲ ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ መከታተሊ ትርከቡ ክቡራት ተኸታተልቲ ነዚ ሰዓት እዚ ዘዋደድናዮም ሓደሽትን እዋናውን ሓበሬታት ሒዝናልኩም መፂና ኣለና ንምክትታልኩም ንዓደብና ፈለማ ግን ኣርእስተ ዜና ሎማዓንቲ በሃገራዊ ዘብዒ ኢራን ዓብይ መጥቃዕቲ ኣብ ልዕሊ ኣሜሪካዊት መርከብን ዝተፈላለዩ ዓበይቲ ዕላማታት እስራኤል ተፈፂሞለው ብዝርዝር ክንሪኦ ኢና አሜሪካን እስራኤልን ሎማዓንቲ ኦፐሬሽን ኦፍ ሮሪንግ ላዮን ወይ ድማ ዝጓዝም አንበሳ ኢለን ኣብ ዝሰየመ ወታደራዊ ስርሒት ኣብ ልዕሊ ኢራን ሰፊ ዘይብል መጥቃዕትታት ኣብፅሒና ኣለዋ ናባኹም ብዝርዝር ክነብሎ ኢና ተሳተፍቲ ኩናት ማእኸላይ ምብራቕ ብዕድመ ኢራን እናተበራኸታ ኣብ ዝመጻሉ ዘለዋ እዋን ኣዘርባይጃን ብወግዒ ናብቲ ኩናት ክትሳተፍ ምዃና ዓለም ይፍለጠለይ ክትብል ኣጠንቂቓ ትርከብ እዚ እውን ብዝርዝር ክሪኦ ኢና ኣብ ማእኸላይ ምብራቕ ኣድማሱ እናስፍሐ ዝኸይድ ዘሎ ኩናት ሕዚ ድማ ሓድሽ ተሳተፍቲ ሃገራት እናዓደማ እዩ ዝርከብ በዚ መሰረት ድማ ሎማዓንቲ ኢራን ኣብ ልዕሊ ኣዘርባይጃን ዓለም ለኻዊ ኤርፖርት ሻሂድ ዝተባሃለ ድሮን ብምጥቃም መጥቃዕቲ ከም ዘብፅሐት ይንገር ኣሎ ኣዘርባይጃን ብወገና ድማ ሕዚ እዚ መጥቃዕቲ ወግዓዊ ብዝኾነ መንገዲ ድሕንነተይ ንምሕላውን መሰለይ ንምኽባርን ዓፀፋዊ ስጉምቲ ክወስድ እየ ክትብል ንማሕበረሰብ ዓለም ኣፍሊጣ ትርከብ ነዚ ስዒቡ እዩ ድማ ተሳተፍቲ ሃገራት ካብ ግዜ ናብ ግዜ እናወሰኸ ብምምፅኡ ስጋት ዓለም ኮይኑ ዝርከብ ኣሜሪካን እስራኤልን ሎማዓንቲ እውን ኦፐሬሽን ኦፍ ሮሪንግ ላዮን ወይ ድማ ዝጓዘም አንበሳ ብምባል ዝሰየምኦ ሓዱሽ መጥቃዕቲ ኣብ ልዕሊ ኢራን መጠነ ሰፊሕ ኣውዳሚ መጥቃዕቲ እናፈፀማ ይርከባ ክሳብ እዚ ዜና ዘዋደድናሉ ግዜ ድማ እዚ መጥቃዕቲ ኤፍ35 ዝተባሃላ ዘመናውያን ናይ ውግእ ኣየራት እስራኤል ከምኡ ድማ ቢ2 ስፒሪት ቢ21 ራይደር ዝተባሃላ ኣዝየን ዘመናውያን ነፈርቲ ውግእ ኣሜሪካ ዝተሳተፋሉ ዓብይ መጥቃዕቲ ከምኡ ድማ ዝተፈላለዩ ሚሳኤላት ኣሜሪካ ከም በዓል ቶምሃውክ ሚሳኤል ሚድሬጅ ባሊስቲክ ሚሳኤል ስታንዳርድ ሚሳኤል ፓትሪዮት ኤንድ ታድ ሚሳኤል ከምኡ ድማ ሉቃስ ዝተባሃለ ጠፊኡ ዝጠፍእ ድሮን ኣሜሪካን ካልኦት ዓይነታት መዕነውትን መሳርሕታት ዝተጠቕመት እንትትከውን እስራኤል ብወገና ኤርቤዝድ ባሊስቲክ ሚሳኤልስ ራምፔጅ ሱፐርሶኒክ ሚሳኤልስ ፖፒ 142 ሚሳኤልስ ኤፍ35 አዲር ስቲልዝ ኤር ሚሳኤልስ ዝተባህሉን ካልኦት ዘይተጠቕሱን መሳርሕታት ከምኡ ድማ ከም በዓል ኣይሮንዶም ኣሮ2 ኣሮ3 ዴቪድ ስሊንግ ሌዘር ዝተባህሉ መከላኸልታትን ትጥቀም ከም ዘላን ኣሜሪካ ብወገና ድማ ብዙሓት ዓይነታት መከላኸሊ ድሮንን ሚሳኤልን ትጥቀም ከም ዘላን ካብኣቶም ሓደ ድማ ሌዘር ኢንተርሴፕተር ዝተባሃለ መከላኸሊ ንመጀመርያ ግዜ ሻሂድ ዝተባሃላ ድሮናት ኢራን ኣብ መውዳቕን ምምካንን ዝርከብ ኣዝዩ ዘመናዊ መሳርሒ ትጥቀም ከም ዘላን እናተገለጸ ይርከብ በዚ መሰረት ድማ ሎማዓንቲ ብሓዱሽ ማዕበላዊ መጥቃዕቲ ዝተበገሳ ኣሜሪካን እስራኤልን ኣብ ልዕሊ ኢራን ኣብ ሰሜናዊ ቴህራንን ከባቢውን ዝርከቡ ስትራቴጂክ ወታደራዊ ዕላማታት ሚሳኤል ላውንቸርን ከም ዘውደሙ ይዝረባሎም እስራኤል ሎማዓንቲ ኣብ ዘውፅቶ መግለፂ እቲ ኩናት ተጀሚሩ እምበር ኣይተወደን ዝብል ኮይኑ ንድሕሪ ሕዚ ብኣብዮታዊ ዘብዒ ኢራን ዝምረፅ ዝኾነ ይኹን መራሒ ኩሉ ግዜ ዒላማ ከም እትገብሮ ተሓንያ ትርከብ ኣሜሪካ ብወገና እቲ ንሓየለ ዝመፀ ውግእ ማእኸላይ ምብራቕ ብጥብቂ ትከታተሎ ከም ዘላን ብምግላፅ ተወሰኽቲ ናይ ባሕሪ ሓይሊ ኣባላት ናብቲ ከባቢ ከም ዝለኣኸትን ብበዝሒ ድማ ተራእዮም ዘይፈልጡ ሓደሽቲ መሳርሕታት ናብቲ ዞባ ተእቱ ከም ዘላን እዩ ዝዝረብ ዘሎ በዚ መሰረት ድማ ኣሜሪካ እቲ ኩናት ዝኸፍአ ከም ዝኸውንን ኣብ ልዕሊ ወታደራዊ ዒላማታት ኢራን ዓብይ ዕንወት ከውርዱ ዝኽእሉ ሓደሽቲ ኢንተርኮንቲነንታል ባሊስቲክ ሚሳኤላትን ተዳሉን ተጓዓዝን ከም ዘላ እዩ ዝግለጽ ዘሎ እዚ ኩነታት ከም ጽቡቕ ኣጋጣሚ ዝሓሰበቶ እስራኤል ድማ ሰማያት ኢራን ሙሉእ ብሙሉእ ብምቁፅጻር ነፈርቲ ውግእ እስራኤልን ኣሜሪካን ከም ድሌተን ዕላማታት ኢራን ካሃርማ ትገብር ከም ዘላን ብዙሓት ነፈርቲ ውግእ ኢራን ድማ ኣብ ሰማይ እንከለዋ ብነፈርቲ ውግእ እስራኤል እናተወቕዓ ይወድቃ ከም ዘለዋን ይዝረባሎም ኣሜሪካን እስራኤልን ኣብ ልዕሊ ኢራን ይወስዶ ብዘለዋ ዝተዋደደ መጥቃዕቲ ኣብ ልዕሊ ኢራናውያን ሚሳኤላትን ድሮናትን ዓብይ ክሳራ ብምብፅሑ ናይ ኢራን ናይ ምጥቃዕ ዓቕሚ ብ85% ከም ዝነከ ኣብ ትናገረሉ ዘላ ኣሜሪካ ሚድል ኢስት ሞኒተር ከም ዝሓበሮ እንተኮይኑ ግን ሕዚ እውን ኣብ ብዙሓት ሃገራት ማእኸላይ ምብራቕ ዝበፅሕ ዘሎ መጥቃዕትታት ብዝያዳ ወሲኹ እምበር ኣይቀነሰን ክብል ኣብ ዘውፅኦ ፀብፃብ ሓቢሩ በዚ መሰረት ድማ ኢራን ሓያሉ መጥቃዕትታት ከም
ብምክያድ ኣብ ዝተጸንዑ ከባብታት እስራኤል ወታደራት ኣሜሪካን ኣብ ዝኣሰፈረሉ ማዓስከራትን ኣብ መዕርፎ ነፈርቲ ኣዘርባይጃንን መጠነ ሰፊሕ መጥቃዕቲ ተብጽሕ ከም ዘላ ቴሌቪዥን ኢራን ሓቢሩ ኣሎ። ብተወሳኺ ድማ ቴሌቪዥን ኢራን ኣብ ዝሓበሮ እስራኤል ዌስት ባንክ ጀሩሳሌም ዝተባህለ ከባቢ ዝነበረ ራዳር ብድሮናት ከም ዘዕነወን ኣብ ዝተፈላለዩ ከባብታት እስራኤል ዝነበሩ መከላኸሊ ስርዓት ተሃገር እውን ከም ዘውደመን ገሊጹ ይርከብ። እዚ ከምዚ ኢሉ እናሃለወ ድማ ኢራን ኣብ እስራኤል ዝርከብ ናይ ኒውክለር መቐመሚ ቦታ ከም እተውድም ተሓንያ ትርከብ። እዚ ዝኸውን ዘሎ ድማ እቲ ኣብ ኢራን ዝርከብ ናይ ድሮንን ናይ ካልኦት መሳርሕታትን ኣብ ዝመደመሉ ሰዓት ምዃኑ መዘራረቢ ኮይኑ ይርከብ። ሎማዓንቲ ሓይሊ ኣየር ኢራን ሻሂድ ዝተባሃሉ ድሮናት ብምጥቃም ሓንቲ ዓባይ ናይ ነዳዲ መርከብ ኣሜሪካ ከም ዝወቅዑ ብስፍሓት ይዝረብ ኣሎ። እዚ ድማ ናይቲ ኣብ ከባቢ ገማግም ባሕሪ ስሪላንካ ብኣሜሪካውያን ሓይሊ ባሕሪ ዝተወቅዐት መርከብ ኢራን ግብረ መልሳዊ ስጉምቲ ምዃኑ ይዝረብ ኣሎ። ኣሜሪካ ብኣጠቃላሊ ልዕሊ 12 መራኸቢ ኢራን ከም ዘቃጸለትን ኣብ ዝዝረበሉ ዘሎ ግዜ ኣብዚ ከቢድ ኩናትን መጥቃዕትታትን ዝፍጸመሉ ዘሎ እዋን ቻይና ናይ ባሊስቲክ ሚሳኤል ሓገዝ ንኢራን ከም ዘወፍየትን ነተን ኣብ ማእከላይ ምብራቕ ተዋፊረን ዘለዋ መራኸቢ ውግእ ኣሜሪካ ድማ ዓብዪ ስጋት ተፈጢሩ ከም ዘሎን ሚድል ኢስት ሞኒተር ይገልጽ። ኢራን ንኣሜሪካ ዘመሓላለፈቶ መልእኽቲ ክተናስሒ ዝብል ኮይኑ እንድሕር ደኣ ናይ ቻይና መሳርሒ ተጠቒማ ነተን ኣብ ማእከላይ ምብራቕ ዝንቀሳቐሳ ዘለዋ መርከባት ወቂዓተን እቲ ውግእ ናብ ሳልሳይ ኩናት ዓለም ናይ ምምራሕ ተኽእሉ ዝለዓለ እዩ ክብሉ ተንተንቲ ፖለቲካ እናሓበሩ ይርከቡ። እዚ ከምዚ ኢሉ እንከሎ ድማ ሓይሊ ኣየር እንግሊዝን ፈረንሳይን ኣብ ኢራን ናብ ኢማራትን ኳታርን ካልኦት ሃገራት ኣዕራብን ዝትኮስ ዘለዉ ሚሳኤላትን ሻይድ ድሮናትን ኣብ ምክልኻልን ምምካንን ተጸሚዶም ይርከቡ። ከም ዝፍለጥ ትማሊ ኢራን ናብ ቱርኪ ባሊስቲክ ሚሳኤል ከም ዝተኮሰትን ሓይሊ ኣየር ኔቶ ነቲ መጥቃዕቲ ከም ዝተኸላኸሎን ንቱርኪ ድማ ጠንካራ ዝኾነ ናይ ኣይትንኩኡኒ መልእኽቲ ከም ዘመሓላለፈትን ዝዝከር እዩ። ብሓፈሻ እቲ ኣብ ማእከላይ ምብራቕ ዝካየድ ዘሎ ወግዓዊ ኩናት ኣብ መንጎ ኣሜሪካ፣ እስራኤል፣ ቱርክን ካልኦት ኢራንን ካልኦት ኣዕራብ ሃገራትን ብሓፈሹ ክንሪኦ ከለና ኣብ ኢንተርኮንቲኔንታል ዝኾነ ባሊስቲክ ሚሳኤላት ኣብ ምጥቃም ከም ዝርከባን እዚ ኩናት እዚ ብኣግኡ ክቐውም ወይ ከዓ ጠጠው ክብል እንተዘይኽእሉ ድማ ኣብ ዓለምና ተራእዩ ዘይፈለጥ ክራይሲስ ወይ ከዓ እውን ሽግራት ክፈጥር ከም ዝኽእልን እተን ሕዚ ዝሳተፋ ዘለዋ ሃገራት ብቁፅረን ዋላ ብዙሓት እንተኾና ወግዓዊ ዝኾነ ምትእትታው እንድሕር ገይረን ድማ ሳልሳይ ውግእ ዓለም ክውላዕ ዓብዪ ተኽእሎ ከም ዘለዎን ብዙሓት ምሁራትን ተንተንቲ ፖለቲካን ኣብ ምግላፅ እዮም ዝርከቡ። ኢራን እቲ ሕዚ ትገብሮ ዘላ መጥቃዕትታት ድማ ኣብቲ ናይ ነዳዲ መኽዘንን መጻረይን ብምዃኑ ዓለምና ኢኮኖሚካል ክራይሲስ ንክህሉን ኣብ ዓለም ክፍጠር እትደልዮ እቲ ናይ ኢኮኖሚ ውድቀትን ከበግስ ከም ዝኽእልን እዩ እናተነገረ ዝርከብ። ኣብ ሰዓቱ እዚ ድማ ኣብ ልዕሊ ኣዕራብ ሃገራትን ኣብ ልዕሊ ናይ ነዳዲ ፍርያተንን እትገብሮ ዘላ መጥቃዕትታትን ናይ ሻሂድ ዝተባሃሉ ድሮናትን ከምኡ ድማ ካልኦት ዓይነት ሚሳኤላትን እቲ ኣብቲ ከባቢ ዘጋድዶ ዘሎ ውጥረትን ተኸቲሉ ሃገራት ኣውሮፓ ነተን ናይ ከም በዓል እንግሊዝ፣ ፈረንሳይን ጀርመንን ዝኣመሰለ ሃገራት ድማ ነቲ ኣብቲ ከባቢ ዝትኮስ ዘለዎ ናይ ሻሂድ ድሮናትን ሚሳኤላትን ንምምካን ዝገብሮ ዘለዋ ፃዕሪ ሕዚ እውን ነቲ ነገራት ከየበኣእሶን ከየጋድዶን ኣብ ዝዝረበሉ ዘሎ ሰዓት እስራኤልን ኣሜሪካን ኣብ ልዕሊ ኢራን ዝገብሮ ዘለዋ መጥቃዕትታት ብምሕያል በቢግዚኡ ብዙሕ ዕንወታት የብፅሓ ከም ዘለዋን ነቲ ናይ ኒውክለር ፓወር ፕላንት ዝበሃል ናይ ኢራን ድማ መጥቃዕቲ ኣብፂሕናሉ ኢና ይብላ ከም ዘለዋን እንተኾነ ግን እቲ ናይ ሕቡራት ዓለም መጽናዕቲ ናይ ኒውክለር ዘካይድ ትካል ግን ክሳብ ሕዚ ምንም ዓይነት ናይ ጨረር ወይ ከዓ ናይ ከም ዝወደመ ምልክት ዝኸውን ምልክት ከም ዘይተራእየን እዩ እናሓበረ ዝርከብ። ዝኾነ ኮይኑ ግን እዚ ነገር እዚ ብኣግኡ ክእለ እንተዘይክኢሉ ንዓለምና ብዝኸፍአ መልክዑ ክጎዳ ከም ዝኽእልን እቲ ናይ ነዳዲ ዋጋ ብድሮኳ ልዕሊ 50% ወሲኹ ከም ዘሎን ኣብ ዝተፈላለዩ ሃገራት ኤስያን ኣውሮፓን ድማ ናይ ነዳዲ ሕፅረት ይረአ ከም ዘሎን እናተነገረ ዝርከብ። ክቡራት ተኸታተልቲ እምበር ንሎማዓንቲ ሒዝና ዝነበርና ዜና ኣብዚ ዛዚምና ኣለና። እዚ ዜና ናብ ኩሉ ማሕበረሰብ ክበፅሕ ሼር ምግባር ከይትርስዑ፣ ከምኡ ድማ እንድሕር ፈቲኹሞ እዚ ምድላው ድማ ሰብስክራይብ እና ላይክ ምግባር ከይትርስዑ ክብለኩም ይደሊ። ክቡራት ተኸታተልቲ እንተሰሰናይ ኩሉ ንህዝቢ ዓለም ይመነየሉ። ሰላም